ጀጋና፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህልዉ በዓልቲ ሙሉእ ተስፋ እየ። እሞ ሎማዓንቲ ምሳኹም ኮይነ ክሰርሓ ኣዳልያ ዘለኹ ኣብ ገዛና ሃምበርገር። ካብ ኣብ ደገ ወፂና ሃምበርገር ንበልዕ ወይ ንደቅና ነብልዕ ቅያር ክኾነና ማለት እዩ። ሃምበርገር ኣብ ገዛና ክንሰርሕ ኢና። ስለዚ ጀሚረ ክሳብ ዝውድእ ምሳይ ፅንሑ። ንኺድ፣ እቲ ዘድልየና ከዓ ከርእየኩም እየ። እቶም ዘድልዩና ነገራት ከዓ ኣብ ገዛና ባዕልና ንክንሰርሕ፣ ሃምበርገር ንክንሰርሕ ማለት እዩ። ብችክን ኢና ክንሰርሕ። ካልእ ግዜ ከዓ ብቀይሕ ስጋ ብናይ በጊዕ ክንሰርሕ ኢና። ሎሚ ግን ብችክን ጌርና ክንሰርሕ ኢና፣ ብስጋ ደርሆ ማለት እዩ። ንሀለ ችክን ኦርጋኒክ። እዚ ከዓኒ ባኒ፣ ዝደለናዮ ባኒ ክንጥቀም ንኽእል ኢና። ኣነ ሕጂ እዚ መሪፀ ኣለኹ። ዊት እዩ፣ ፋይበር ኣለዎ፣ 100% ሆል ዊት። ዘይቲ፣ ሽጉርቲ ፃዕዳ፣ ጨው። እዚአን ከዓኒ እዚ ፔፐሮኒ ፍርቂ ማለት እዩ። እዚኣ ቀያሕ ርብዒ፣ እዚኣ ከዓ ፍርቂ ማለት እዩ። ፍርቂ ፔፐሮኒ፣ ሓንቲ ኮሚደረ፣ ስካልያን፣ ክልተ ስካልያን ሽጉርቲ፣ ግሪን ሽጉርቲ ማለት እዩ። እዚ ቀይሕ ሽጉርቲ ርብዒ፣ ኢታልያን ፓርስሊ፣ ኣዝማሪኖ። ፀፅቡቕ ስግኡ ኣውፂና ንገብሮ ማለት እዩ። ኣብ ገዛና በቲ ኦርጋኒክ እዩ። ካልኣይ ከዓኒ እቲ ስብሒ ከምዚ ጌርና ኣውፂና፣ እቲ ስብሑ ኣፂሪና፣ እቲ ፀፅቡቕ ስግኡ ዝኾነ ነብሎ ማለት እዩ። እቲ ስብሕስ እንድሕር ደኣ ሃምበርገር ስሩሕ ገዚእና ክንበልዕ ኮይና፣ እዚ ኣየውፅዎን እዮም። ኩሉ ኣብኡ ከሎ እዮም ዝጥሕንዎ ምስ ስብሑ ማለት እዩ። ንሕና ግን እቲ ስብሒ ውፂእና ከምዚኣ ገይረ ቁርፅ ቁርፅ ኣቢለ ኣብ ማሽን ገይረ ክጥሕኖ እየ። ኣብዚኣ ገይረ ክጥሕኖ እየ። ኣብዚኣ ናይ ሽጉርቲ መጥሓኒት፣ ኣነ ናይ ሽጉርቲ መጥሓኒ እየ ዝጥቀመሉ። እዚ ስጋ እውን ክንጥሕነሉ ንኽእል ኢና። ኣብ ዝደለናዮ ግዜ ንኹሉ ነገር እዩ ዝኸውን። ኣብዚኣ ጌርና ንጥሕኖ ኢና። ምኽንያቱ ደው ደው እንዳበልና ንጥሕኖ መታን ቀስ እንዳበለ ክቆርፆ ማለት እዩ። ብሓደ ግዜ ጥቕልል ከይብል እቲ ስጋ። ኦኬ፣ እታ ስጋ ሕጂ ጥሒነ ወዲአ ኣለኹ። ንሀለ ፅቡቕ ተጣሒኑ። ሽዑ እቲ ንዑ ክሕውሰሉ ኢለ ዘዳለኽዎ ክሕውሰሉ እየ ቀመማት ዘርኣኹኹም። እዚ ጥሕና ኣቢለ ከዓ ንሱ ከዓ ረእይዎ። ስብሒ ዘይብሉ ይመስል፣ ግን ካብዘን ቁሩብ ስጋ ዝወፀ ስብሒ ረእይዎ። ስለዚስ ኩሉ ግዜ ስብሒ ኣውፂእና ባዕልና ክንገብር ከለና ዝበለፀ እዩ። ንሀለ ሕጂ እቲ እዚኣ ወዲኣ ኣላ። እቲ ቀመማት ጥሒና ከዓ ክሕውሰሉ እየ። ሕጂ ከዓ እተን ዘርኣኹኹም ክንጥሕነና ብሓደ። ኢታልያን ፓርስሊ፣ ስካልያን ኣንየን፣ እዚ ከዓ ፔፐሮኒ፣ ፃዕዳ ሽጉርቲ ይብል። ሕጂ ቁሩብ ማይ ክገብረላ እየ። ሕጂ ጥሒነያ ኣለኹ። እቲኣ ተድልየና እተን ሓዋዊሰ ዝገበርኩን ቀመም ኩሉ ይገብሮን እየ። ዓቂነ ክገብረሉ እየ። ሕጂ ነዚ ካብቲ ዝጠሓንክዎ ቀመም ገይረ ክሓዋውሰ እየ። ሕጂ ካብዚ ክገብረሉ እየ ኣለኩም። እቲ ቀንዲ ኢምፖርታንት እዚ እዩ። እዚ እዩ ዘጥዕሞ። እዚ ጌርና ሕጂ ክሓዋውሰ እየ፣ ክቆማጥዕ ክሓውሰ እየ። ከምዚ ምስቲ ዝጠሓንክዎ ሕውስውስ ኣቢልና ሽዑ ሃምበርገር ክንስንክት ኢና። ሕጂ ባዕልና ኣብ ገዛና ዝጠዓመ ዝበለጸ ጌርና ንሰርሕ። ንጥዕናና እውን ውሑስ ዝኾነ ኩሉ ነገር ኣጻሪና፣ ስሑ ውፂና፣ ቀመማት ጥሒንና፣ ሓዋዊስና ከምዚ ጌርና እንድሕሪ ጌርናዮ ብጣዕሚ እዩ ጥዑም። ንኹልና ቅያር ይኾነና እዩ። ምሳሕ ምስ ደቅና ኮይና ንገብሮ ኣብ ገዛና ብጣዕሚ ጽቡቕ ኮይኑ ደስ ይብል። ጨንኡ ከዓ ሃነን ይብል ናይዚ ቀመማት ሓዋዊስና ዝገበርናሉ። ብጣዕሚ ጽቡቕ። ጌርና ሰሪሕና። ቅርጺ ዘለዋ እያ ክገብራ። እቲ ባኒ ናተይ ከቢብ ኣይኮነን። ልክዕ ናይቲ ባኒ ቅርጺ ዘለዋ እያ ክገብራ። ሕጂ ንህለትኩም፣ ሕጂ ኣብዛ ባዴላ ዘይቲ ገይረ። ኣብዚኣ ባዴላ ዘይቲ ግብር ኣቢልና ኣብ ሚድየም ጌርና ሓዊ ቁሩብ ርስን ክትብል እያ፣ ጽበያ ኢና። ኦኬ፣ ሕጂ ናብዚኣ ዘይቲ ውዕያ ኣላ ክነእትዋ ኢና። እዚኣ ሃምበርገርና። ቀስ ኢሉ ክበስል ሓዊ ከዓኒ ኣዝሐል ከበልናዮ ዝበለጸ እዩ። ቀስ ኢሉ መታን ክበስለልና ብራውን ክኸውን፣ ጎልደን ክኸውን ከሎ እዩ ዝበለጸ። እዚኣ ጌርና ኣብ ገዛና ዝበለጸት ሃምበርገር ሰሪሕና ምስ ደቅና ኣብ ገዛና ኮይና ቅያር ይኾነና። ከምዚ ደገ ወፂና ሃምበርገር ንበልዕ፣ ኣብ ገዛና ባዕልና ሃምበርገር ንሰርሕ ማለት እዩ። ሓደ እዩ፣ ፍልልይ የብሉን። ስጋ ተጣሒኑ እዩ። በቃ ዝበለጸ ከማን ኣብ ገዛኻ ቀመማት ትገብረሉ ተቃምሞ ካብኡ ዝበለጸ። እንደገና እውን ኣጻሪኻ እቲ ስጋ እውን ባዕልኻ እንታይ ትገብሮ፣ ረዲ ትገብሮ። ስለዚ ለውጢ ዘሎ ኣይመስለንን። እዚ ይበልጽ እየ ዝብል ኣነ። ምስ ጥዕናኻ ውሕስነት ዘለዎ፣ ካብቲ ኣብ ደገ ንበልዖ ሃምበርገር 100 ካብ 100 እዚ ይበልጽ። ኩሉ ነገር ዝገበርናዮ ሄልዚ እዩ፣ ጥዕናና ውሑስ ዝኾነ። ስለዚ ኣብ ገዛና ከይተሃከና ከምዚኣ ጌርና ሃምበርገር ጌርና ምስ ደቅና ሓንትና ንምሳሕ። ገንጽላ ኢና። ጽቡቕ ኮይና። ብክልቲኡ ቦታ ጎልደን ኮይና ኣላ። ብጣዕሚ ጽብቕቲ፣ ብጣዕሚ ጽቡቕ ኮይኑ፣ በዛ ሓደ ሳይድ እውን ከርእየኩም እየ። በቲ ሓደ ከዓ ረእይዋ። ብጣዕሚ ጽቡቕ ኮይኑ፣ ቀስ ኢሉ በሲሉ። ጽቡቕ ኮይና ክነውፅኣ ኢና ሕጂ። ሕጂ ክነውፅኣ ኢና። ኣለትኩም። ኣይዋ፣ ብጣዕሚ ጽቡቕ ሃምበርገር ሰሪሕና። ሕጂ እቲያ ሃምበርገር ሬዲ ኮይና ኣላ፣ ክነዳልዋ ኢና። ንህለ ሰላጣ ብኮሚደረ ኣዳልየ ኣለኹ ቆሪፀ። ቺዝ የብላን፣ ኣነ ቺዝ ስለ ዘይፈቱ እየ። ቺዝ ጌርኩም ከዓ ዝበለፀ፣ ቺዝ ጌርኩም ከዓ ዝበለፀ ትሰርሕዋ ማለት እዩ። እቲ ባኒ እኒሃለ ኣብ ኤዮ ቁሩብ። ኣብ ክንዲ ዝለኻኸ ድማ እዚ ዘይቲ እኒሃለ፣ ኤክስትራ ቨርጂን ኦሊቭ ኦይል ቁሩብ ክገብረሉ እየ፣ ቁሩብ ከይበዝሐ፣ ቁሩብ ማለት እዩ። ጥዑም እዩ ዝገብሮ ብጣዕሚ። እዚ ኤክስትራ ቨርጂን ኦሊቭ ኦይል ብጣዕሚ እዩ ጽቡቕ። ሕጂ ኣብ ኤዮ ቁሩብ ኣለኩም። ሕጂ እዚኣ ሃምበርገር እዚኣ ንገብራ። ልክዕ በቲ ቅርጺ ናይቲ ባኒ ገይረ እየ ሰሪሐያ። ንህለ ልክዓ ኮይና ኮሚደረ ንገብረላ። እዚኣ ጌርና ገለ ንገብረላ። ወደይ ሽጉርቲ ክገብሮ ይኽእል እዩ። ወደይ ሽጉርቲ ይፈቱን እዩ፣ ኣነ ሽጉርቲ ይፈቱ እየ። ስለዚ እስኹም ከዓ ዝደለኹምዎ ክትገብርሉ ትኽእሉ ኢኹም። ቺዝ ተደሊኹም ከዓ ኣብ ልዕሊ እዚኣ ቺዝ ትገብሩላ። ኣነ ቺዝ ኣይፈቱን እየ። እዚኣ ከዓ ሰላጣ ዝተሓዋወሰ። እቲኣ ሃምበርገር ናይ ገዛ ሃምበርገር ማለት እዩ። እቲ ባኒ እውን ናይ ገዛ እዩ። ኩሉ ነገር ናይ ገዛ ስለ ዝኾነ ናይ ገዛ እዩ። እቲ ባኒ እውን ስላይስ ባኒ እዩ። ግን it's very healthy፣ ንጥዕናኻ ጽቡቕ። ሕጂ ነዚ ኮሚደረ ሽጉርቲ፣ እዚ ኢታልያን ተቐመመ ብጣዕሚ እዩ ጽቡቕ። እዚኣ ኸዓ ተጠቐሙሉ ኣቕመይ። ኦርጋኒክ ኢታልያን ናይ ሳላጣ ማለት እዩ። ሕጂ ከየብለና እዚ ስታይ ከዓኒ ቁሩብ ስታይ ንገብረሉ። ምስ ገበርና ቁሩብ ጨው ከዓ ንገብረላ። ቁሩብ ከይበዝሐ ቁሩብ ጨው ንገብረላ። ሕጂ ንኸድና ማለት እዩ። እዚኣ ጌርና ንኸድና ክንቆርፃ ኢና። ቆርፃ ከለና ብኮርነር ክንቆርፃ ከለና ፅቡቅ እዩ። ወላ ክትቆርፃ ብትዕቲ እያ። ናይ ብሓቂ ሃምበርገር እያ እዚኣ። ምስ ገበርና ቁሩብ ጨው ከዓ ንገብረላ። ቁሩብ ከይበዝሐ ቁሩብ ጨው ንገብረላ። ሕጂ ንኸድና ማለት እዩ። እዚኣ ጌርና ንኸድና ክንቆርፃ ኢና። ቆርፃ ከለና ብኮርነር ክንቆርፃ ከለና ፅቡቅ እዩ። ወላ ክትቆርፃ ብትዕቲ እያ። ናይ ብሓቂ ሃምበርገር እያ እዚኣ። ሕጂ ምስ ቆረፅናያ ከርእየኩም እየ። ንህለትኩም። ዋው፣ ዋው። እሞ ክቡራት ስድራና፣ እቲያ ሎማዓንቲ ምሳኹም ኮይነ ክሰርሓ ዘዳለኽዋ ከምታ ዝረኣኹማ ኮይና ንህለ። ኣብ ገዛና ሃምበርገር፣ ብጣዕሚ ጽቡቕ ሃምበርገር ሰሪሕና። ስለዚ ጨንኣሲ በቃ ከይበላዕካያ ስነቕነቕነቕነቕ ትብል። ኣብ ገዛኹም ከዓ ሰሪሕኩም ክትፍትኖ ከዓ ብጣዕሚ ተስፋ ይገብር ማለት እዩ። ከምቲ ኩሉ ሰሪሕክን ብጣዕሚ ቴንኪዩ ዝበልክናኒ፣ እዚኣ ከዓ ሰሪሕክን ፈትንኣ ንገራኒ፣ ጸሓፋለይ ከዓኒ። ስለቲ ኩሉ ነገር ትገብርዎ ከዓኒ ብጣዕሚ ብጣዕሚ እየ ዘመስግን። ክብረት ይሃበለይ። እቲ ኣኽቢርኩም ንዓይ ሳፖርት ምግባርኩም፣ ስለ ኩሉ ነገር፣ ስለቲ ኮመንት ትጽሕፍዎ፣ ስለቲ ኣነ ዝሰራሕክዎ ትደግሞ ብጣዕሚ እየ ዘመስግን። ኣብቲ ናተይ ዌብሳይት ኣቲኹም ከዓኒ ከይረሳዕኩልኩም ኣብኡ ዘሎ ረኣይዎ። ኩሉ ኣሎ ማለት ከየትርፈልኩም። ስለዚ ኣቲኹም ረኣይዎ፣ ካብቲ ኣብኡ ዘሎ ከዓ ሓደ ግዝኡ ኢኹም። ስለዚ ሓገዝኩም ኣይፈለየኒ። ላይክ፣ ኮመንት፣ ሳብስክራይብ፣ ሸር ግበሩለይ። ስለዚ በዚ ናይ ሎማዓንቲ ተሓጒስኩም ክትኮኑ ተስፋ ይገብር። ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው።